ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 31 መጋቢት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማየ። ብቐንዲ ኣርእስተ ዜና ፍልም። ኣባላት መበል 37 ዙርያ ሃገራዊ ኣገልግሎት ወተሃደራውን ፖለቲካውን ስልጠና ሎሚ ብወግዒ ጀሚሮም። ዕዳጋ ጥሪት ማይ ድማ ኣብ ምስሳን ኣታዊታት ንግዲ ልዑል ኣበርክቶ ይገብር ከም ዘሎ ተሓቢሩ። ኣብ ንኡስ ዞባ ዒላ በርዕድ ተጠቃምነት መጸበዪ ነብሰ ጾራት ኣብ ምምሕዳር ከባቢ እድርባ ዕቤት ኣርእዩ። ቻይናን ታይላንድን ዘካይድኦ ዘለዋ ሓበራዊ ልምምድ ሓይሊ ባሕሪ ንኻልኦት ብኣሉታ ከም ዘይጸሉ ገሊጸን። ሎሚ 31 መጋቢት ኣብ ደሴታዊት ሃገር ቶንጋ 7 ሬክተር ምንቅጥቃጥ ምድሪ ተኸሲቱ። ኣሜሪካን ብሪጣንያን ንግዳዊ ዝምድነአን ንምድንፋዕ ከም እተሰማምዓ ሓቢረን። ዝርዝር ዜና። ናይ ሓደ ዓመት ኣካዳሚያዊ ትምህርቶም ንምዝዛምን ሃገራዊ ግቡኦም ንምፍጻምን ኣብ ሳዋ ዝርከቡ ኣባላት መበል 37 ዙርያ ሃገራዊ ኣገልግሎት ወተሃደራውን ፖለቲካውን ስልጠና ሎሚ ብወግዒ ጀሚሮም። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ገረመስቀል ገረዝግሄል ከቕርቦ እዩ። ናይ ዓመተ ትምህርቲ 2024-2025 ኣካዳሚያዊ ትምህርቶም ብ24 መጋቢት ዝዛዘሙ ኣባላት መበል 37 ዙርያ ሃገራዊ ኣገልግሎት ሎሚ 31 መጋቢት ወተሃደራውን ፖለቲካውን ስልጠና ጀሚሮም። ኣብቲ ወግዓዊ ስነ ስርዓት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ንውሽጣዊ ሕጋጋትን መምርሕታትን ናይቲ ማእከል ብዝርዝር ድሕሪ ምብራህ ኣጥርዮሞ ብዘለዉ ልዑል ዲሲፕሊንን ቁመናን ብዓወት ከም ዝዛዝምዎ ዘለዎ ጽኑዕ እምነት ገሊጹ። ሳዋ መንእሰያት ሃገራዊ ክብርታት ብምስራጽን ነፍሰ ተኣማንነት ብምውናንን ዝበረኸ ሓላፍነት ዝስከሙላ መድረኽ ምትእኽኻብ ወለዶታት ኤርትራ ምዃና ብምሕባር ድማ ተሪፍዎም ንዘሎ ዕማም ብሓቦን ሓድሕዳዊ ምትሕግጋዝን ዛዚሞም ናብ ዝቕጽል ምዕራፍ ህይወት ክሰጋገሩ ኣዘኻኺሩ። እቲ ስልጠና ክለሰ ሓሳብ፣ ምርኢትን ግብራዊ ልምምድን ዘጣመረ ከም ዝኾነ ዝጠቐሰ ኮሎኔል ደበሳይ፣ ኣለይቲ ናይ ወለድን መማህራንን ጾር ተሰኪሞም ዘርእይዎ ሞያን ጥበብን ዝተሓወሶ ብቕዓት ዝያዳ ክድነቕ ዝግብኦ ምዃኑ ብምግላጽ፣ ከም ወትሩ ፍናኖም ኣበሪኾም ዕማሞም ከሰላስሉ ተላብዩ። ሰልጠንቲ ኣባላት መበል 37 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ ንዝተገልጸሎም መምርሕን ሕጋጋትን ብዝግባእ ከም ዝተረድእዎ ብምሕባር፣ ብዓወት ንምዝዛሙ ብምሉእ ዓቕሞም ከም ዝሰርሑ ኣረጋጊጾም። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ ምኹስኳስን ምምእዛንን መንእሰያት ሓላፍነት ናይ ኩሉ ዜጋ ምዃኑ ብምሕባር፣ መንእሰያት ንዘሐብን ታሪኾምን ባህሎምን ብምፍላጥን ብምዕቃብን ሃገራዊ ዕብየት ንምምዝጋብ ኣበርቲዖም ክሰርሑን ዜግነታዊ ተልእኾኦም ክፍጽሙን ተማሕጺኑ። ነመስግነካ ገረመስቀል ገረዝግሄር። ዕዳጋ ጥሪት ማይ ድማ ኣብ ምስሳን ንግዳዊ ኣታዊታት ልዑል ኣበርክቶ ይገብር ከም ዘሎ ኣመሓዳሪ እታ ከተማ ኣቶ መሓሪ ኣልኣዛር ገሊጹ። ወትሪ ሓሙስ ዝካየድ ዕዳጋ ጥሪት ማይ ድማ ካብ ቀንዲ ምንጭታት ቁጠባዊ ኣታዊ ከም ዝኾነ ብምጥቃስ ድማ ካብ ዝተፈላለያ ንኡሳን ዞባታት ደቡብን ጋሽ ባርካን ዝመጹ ሸየጥትን ዓደግትን ስለ ዝተኣኻኸቡ ብኡ መንጽር ትካላት ወሃብቲ ኣገልግሎት እውን ናይ ስራሕ ዕድላት ከም ዝረኸባ ኣብሪሁ። ኣቶ መሓሪ ኣስዒቡ ንዕዳጋ ጥሪት ተባሂሉ ዝተዳለወ ትሕተ ቅርጺ ብዘይምህላው ግዳ እቲ ኣታዊታት ብኣሉታ ከም ዝጽሎ ሓቢሩ። ነታ ከተማን ኣብቲ ከባቢኣ ዝርከባ ዓድታትን ኣገልግሎት ኤሌክትሪክ ንምሃብ ዝተዋደደ ጸሓያዊ ጸዓት ኣብ ርእሲ እቲ ዝጸንሐ ንግዳዊ ንጥፈታት ሓደስቲ ትካላት ክስስና ድርኺት ከም ዝፈጠረን እውን ኣብሪሁ። ኣብታ ከተማ ካብ ቅድመ ትምህርቲ ክሳብ ካልኣይ ደረጃ ዝዝርግሓ ሸሞንተ ኣብያተ ትምህርቲ፣ ሓንቲ ማእከል ጥዕና፣ ከምኡ እውን 12 መዐደሊ ነቑጣታት ዘጠቓለለ ቀረብ ስርዓተ ማይ ከም ዘሎ ብምሕባር ድማ፣ ዝሓሸ ዝርግሐ ማሕበራዊ ኣገልግሎታት ከም ዘሎ ገሊጹ። ኣቶ መሓሪ ኣስዒቡ፣ ኣብ ንጥፈታት ልምዓት ጀራዲን ዝተዋፈሩ ሓረስቶት፣ ኣብ ምምላእ ቀረብ ኣሕምልትን ፍረታትን ዝምስገን ኣበርክቶ ይገብሩ ከም ዘለዉ ብምጥቃስ፣ ኣገልግሎት ባንክ ዘይምህላዉ ካብቶም ዝጥቀሱ ጸገማት ከም ዝኾነ ኣገንዚቡ። ኣብ ምምሕዳር ከባቢ ድርባ ንኡስ ዞባ ዒላ ብርዕድ ኣብ 2020 ዝተኸፍተት መደበር ጥዕና፣ ጎኒ ጎኒ እቲ እትህቦ ኣገልግሎት እተካይዶ ጎስጓስ ጽቡቕ ውጽኢት ይርከቦ ከም ዘሎ ተሓቢሩ። ሓላፊ መደበር ጥዕና ድርባ ነርስ ስዒድ ሕሜዳ ንኤሪና ኣብ ዝሃቦ ሓበሬታ፣ ኣብ ሕብረተሰብ ብሓፈሻ፣ ኣብ ኣደን ዕሸልን ድማ ብፍላይ ዘጋጥም ዝነበረ ጸገማት ከም እተቓለለ ብምጥቃስ፣ ክትትል ነፍሰ ጾራት 51 ሚእታዊት ከበጽሕ እንከሎ፣ መጸበዪ ነፍሰ ጾራት ናይ ዝጥቀማ ድማ ብኣርባዕተ ዕጽፊ ከም ዝዓበየ ሓቢሮም። ኣመሓዳሪ እቲ ምምሕዳር ከባቢ ኣቶ ስምኦን በኹረጽዮን ብወገኑ፣ እቲ ኣካል ማሕበራዊ ኣገልግሎታት እውን በብእዋኑ ይማላእ ከም ዘሎ ብምሕባር፣ ካብ ሓሊብ መንተል ክሳብ ቤሎ ዝዝርጋሕ 23 ኪሎ ሜተር ናይ ሓመድ ጽርግያ ብደገፍ ማሽነሪ ምትዕርራይ ከም እተገብረሉ ገሊጹ። ንተሳትፎ ኮም ኣብ ምምላእ ሕጽረታት ትካላት ማሕበራዊ ኣገልግሎታት ብምምጓስ ድማ፣ ኣገልግሎት ኤሪቴል ክሰፍሕ፣ ጸገም መጓዓዝያ ፍታሕ ክናድየሉ፣ ከምኡውን ምጥርናፍ ህዝቢ ክድፍኣሉ ተላብዩ። ሓንቲ ካብ 14 ምምሕዳራት ከባቢ ንኡስ ዞባ ዒላ ብርዕድ ዝኾነት ምምሕዳር ከባቢ ድርባ፣ ካብ ንኡስ ዞባ ዒላ ብርዕድ ኣስታት 30 ኪሎ ሜተር ንሸነኽ ሰሜናዊ ምዕራብ ርሒቓ ትርከብ። ኣብ ንኡስ ዞባ ሰንዓፈ ከባብያዊ ንጽህና ብምርግጋጽ፣ ጥዕና ሕብረተሰብ ንምውሓስ ክካየድ ንዝጸንሐ ንጥፈታት ብምግምጋም፣ ኣመሓደርቲ ከባቢ፣ ወከልቲ ህዝብን ኮሚተ ጥዕናን ዝተሳተፍዎ ርክብ ተኻይዱ። ሓላፊ ኣገልግሎት ኣብቲ ንኡስ ዞባ ኣቶ ኣሴር ኣልኣዛር ኣብ ዝሃቦ ሓበሬታ፣ ጎኒ ጎኒ ምትእትታው ኮማዊ ዓይኒ ምድሪ ኣብ ገጠራት፣ ግቡእን ውሑስን ተጠቃምነት ንኽህሉ ኣመሓደርቲ ከባቢ ኣብ ምቁጽጻርን ምክትታልን ብዕቱብ ክሰርሑ ኣዘኻኺሩ። ምርግጋጽ ከባብያዊ ጽሬት ግዜን ንቕሓትን ዝሓትት ከም ዝኾነ ብምጥቃስ፣ ብደረጃ ንኡስ ዞባ 76 ሚእታዊት በጺሑ ዘሎ ተጠቃምነት ዓይኒ ምድሪ ክብ ንምባል ዳህሳስ ተገይሩ ዕቱብ ስጉምቲ ክውሰድ ጸዊዑ። ግዝያዊ ሓላፊ ኣሃዱ ማሕበራዊ ኣገልግሎት ኣቶ ግርማይ ገብረሂወት ብወገኑ፣ ከባብያዊ ጽሬት ኣብ ምውሓስ ጥዕና ሕብረተሰብ ንዘለዎ ዓቢ ኣበርክቶ ብምጥቃስ፣ ዝምልከቶም ኣካላት ዓቢ ቆላሕታ ሂቦም ክሰርሕሉ ተላብዩ። ተሳተፍቲ ብወገኖም ነቲ ኩነታት ብንጹር ንምፍላጥ መጽናዕቲ ክካየድ፣ ጓሓፍ ፈቐድኡ ከይድርበ ምክትታል ክግበር፣ ከምኡውን ብጉድለት ጽሬት ዝኽሰቱ ሕማማትን ሳዕቤናቶምን ዝምልከት ጎስጓሳት ክካየድ ዝብል ርእይቶታት ሂቦም። ኣብ ንኡስ ዞባ ሰንዓፈ ካብ 2008 ክሳብ 2019 ተጠቃምነት ዓይኒ ምድሪ ንምትእትታው ብዝተኻየደ ጻዕሪ 118 ዓድታት ተጠቃምነተን ከም ዘረጋገጻ ሰነዳት የነጽር። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ኣስነዳ ንኡስ ዞባ ኣስማጥ ብሰንኪ ጉድለት ጽሬት ዝስዕቡ ሕማማት ንምክልኻል ዝዓለመ ወፈራዊ ጽሬት ከም ዘካየዱ ወኪል ኤሪና ሓቢሩ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣብ ኣስማጥ ንዝነብራ 15 ጽጉማት ስድራ ቤታት ብጥሪት ኣጣይሱ። እተን ነፍሲ ወከፈን ብዋጋ 10,000 ናቕፋ ጥሪት ዝተጣየሳ ስድራ ቤታት፣ ካብ ምምሕዳራት ከባቢ ሸጋሊ፣ ኣስማጥ፣ ሃውሽ፣ ሸኻ ወግሬት፣ ኣስነዳ፣ እምበልዳይ፣ ኦሮታን ኤራን ምዃነን ወኪል ኤሪና ሓቢሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኮሎኔል ሳልሕ እድሪስ ኣብ ዝሃቦ ሓበሬታ፣ ቁጠባዊ ጸገማት ዘለወን ስድራ ቤታት ኣጽኒዕኻ ደገፍ ምግባር ብቐጻሊ ክስርሓሉ ከም ዝጸንሐ ምዃኑ ብምጥቃስ፣ ኣብ መጻኢ እውን ከም ዝቕጽል ኣነጺሩ። ኣብ ቤት ጽሕፈት ዕዮን ማሕበራዊ ድሕነትን ዞባ ዓንሰባ ሓላፊት ኣሃዱ ድሕነት ወይዘሮ ገነት ሃብተ ብወገና፣ ሓገዝ ዝተገብረለን ስድራ ቤታት ብዝረኸብኦ ሓገዝ ቁጠባዊ ኩነታተን ምምሕያሽ ክሰርሓ ብምምሕጻን፣ ነቲ መደብ ንምዕዋት ኣበርክቶ ንዝገበሩ ኣመሓደርቲ ከባቢ ኣመስጊና። ዝስዕብ ዜናታት ሃገራት ወጻኢ ዝኸበርኩም ተዓዘብትና ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ህዝባዊት ሪፓብሊክ ቻይናን ታይላንድን ዘካይድኦ ዘለዋ ዓመታዊ ልምምድ ሓይሊ ባሕሪ ንኻልኦት ሃገራት ብኣሉታ ዝጸሉ ከም ዘይኮነ ሓቢረን። እዚ ዝተገልጸ፣ እቲ ልምምድ ኣብቲ ከባቢ ጸጥታዊ ጸገማት ከስዕብ ከም ዝኽእል ብገለ ሃገራት ናይቲ ዞባ ድሕሪ ዝተዋህበ ሓበሬታ እዩ። ይኹን እምበር፣ እቲ ካብ 28 መጋቢት ክሳብ 2 ሚያዝያ ዝቕጽል ዘሎ ልምምድ፣ ወተሃደራዊ ሽርክነት ንምዕዛዝ፣ ብቐንዱ ድማ ዝምድና ኣሃዱታት ሓይሊ ባሕሪ ንምድንፋዕ ምዃኑ ኣረዲኤን። እቲ ልምምድ ሽበራ ንምግታእን ዞባዊ ጸጥታ ንምውሓስን ኣበርክቶ ከም ዘለዎ ዝጠቐሱ ኣዘዝቲ ሓይሊ ባሕሪ ክልቲኤን ሃገራት፣ ዓመታዊ ብዝሰፍሐ መልክዑ ከም ዝካየድ ኣፍሊጦም። ቻይናን ታይላንድን ሻድሻይ ተኸታታሊ ዓመት እየን ሓባራዊ ልምምድ ሓይሊ ባሕሪ ዘካይዳ ዘለዋ። ሎሚ 31 መጋቢት ኣብ ደሴታዊት ሃገር ቶንጋ 7 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ 29 ኪሎ ሜተር መዓሙቕ ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ መጠናዊ ንዋታዊ ክሳራ ከም ዝሰዓበ ግና ሰብ መዚ እታ ሃገር ሓቢሮም። መንግስቲ ቶንጋ እቲ ምንቅጥቃጥ ሓደጋ ሱናሚ ከስዕብ ከም ዝኽእል ብምሕባር ናይ መጠንቀቕታ መልእኽቲ ኣመሓላሊፉ ኣሎ። ኣብታ ደሴታዊት ሃገር ተደጋጋሚ ሓደጋታት ምንቅጥቃጥ ምድሪ ከም ዘጋጥም፣ እንተኾነ ግና ዘውርዶ ሰብኣዊ ክሳራታት ትሑት ምዃኑ ጸብጻባት የረድኡ። ኣብ ደቡባዊ ሸነኽ ሰላማዊ ውቅያኖስ እትርከብን ብዝሒ ህዝባ ካብ 100,000 ዘይሓልፍን ቶንጋ ብልዕሊ 170 ደሴታት ዝቖመት ሃገር እያ። ኣሜሪካን ብሪጣንያን ንግዳዊ ዝምድነአን ንምድንፋዕ ከም እተሰማምዓ ሓቢረን። እቲ ስምምዕ ፕሬዚደንት ዶናልድ ትራምፕን ቀዳማይ ሚኒስተር ብሪጣንያ ኬር ስታርመርን ብ30 መጋቢት ኣብ ዘካየድዎ ናይ ቴሌፎን ዝርርብ እዩ። ክልቲአን ሃገራት ሓድሽ ንግዳዊ ስምምዕ ክፈራረማ ከም ዝኽእላ እቶም መራሕቲ ኣብ ርክቦም ኣሚቶም። ኣሜሪካ ንግዳዊ ምልውዋጥ ንምትዕርራይ ኣብ 2 ሚያዝያ ኣብ ልዕሊ መሻርክታ ተወሳኺ ቀረጽ ክትውስን መዲባ ምህላዋ ዝፍለጥ ኮይኑ፣ ብሪጣንያ ሓንቲ ካብአን ክትከውን ከም እትኽእል ግምታት ኣሎ። በዚ ድማ ቀዳማይ ሚኒስተር ስታርመር ንግዳዊ ስምምዕ ንምፍራም ምስ ፕሬዚደንት ዶናልድ ትራምፕ ዘካየዶ ዝርርብ ሳዕቤናት ተወሳኺ ቀረጽ ንምቅላል ክኸውን ከም ዝኽእል ክኢላታት ይሕብሩ። ኣብ መንጎ ኣሜሪካን መሻርክታን ክካየድ ዝጸንሐ ንግዳዊ ንጥፈታት ዘይምዕሩይን ንሃገሩ ዝሃስን ምዃኑ ዝገልጽ ፕሬዚደንት ዶናልድ ትራምፕ ንምውዳኑ ኣብ ልዕሊ መሻርክቲ ተወሳኺ ቀረጽ ክውስን ጸኒሑ ኣሎ። መንግስቲ እስራኤል ምንቅስቓስ ሓማስ ዕጥቁ ኣውሪዱ ካብ ወሽመጥ ቃዛ ምስ ዝወፅእ ኣብ ስምምዕ ምቁራጽ ተኹሲ ንምብጻሕ ዝርርብ ከካየድ ድልው ምዃኑ ገሊጹ። ቀዳማይ ሚኒስተር ቤንጃሚን ናታንያሁ ትማሊ 30 መጋቢት ንካቢነ ሚኒስተራት ኣብ ዝሃቦ መግለጺ፣ እስራኤል ኣብ ወሽመጥ ቃዛ ተካይዶ ዘላ ወተሃደራዊ ጸቕጢ ውጽኢታዊ ምዃኑ ብምሕባር፣ እቲ ጉጅለ ዕጥቁ ከውርድን መራሕቱ ካብቲ ወሽመጥ ክወፁን ጸዊዑ። እስራኤል ብፕሬዚደንት ኣሜሪካ ዶናልድ ትራምፕ ፍልስጤማውያን ካብ ወሽመጥ ቃዛ ንምግዓዝ ዝቐረበ እማመ ከም እተተግብር ቀዳማይ ሚኒስተር ናታንያሁ ብተወሳኺ ኣረጋጊጹ። ብዘይካዚ ካቢነ ሚኒስተራት ጸጥታ እስራኤል ጅሆታት ንምፍታሕ ምቹእ ባይታ ክሳብ ዝፍጠር ኣብ ወሽመጥ ቃዛ ዝካየድ ዘሎ ደብዳብ ክሕይል ብምሉእ ድምፂ ከም ዝወሰነ ሓቢሩ። መንግስቲ እስራኤል ነዚ ዝገልጽ ዘሎ ግብፅን ቀጠርን ኣብ ወሽመጥ ቃዛ ዝካየድ ዘሎ ደብዳብ ደው ንምባል ንእስራኤላውያን ጅሆታት ንኽፍትሑን ጻዕርታት ኣብ ዘካይደሉ ዘለዋ እዋን እዩ። ምንቅስቓስ ሓማስ ኣብ ወሽመጥ ቃዛ ተኹሲ ደው ንምባል ካብ ግብፅን ቀጠርን ንዝቐረበ ሓድሽ እማመ ከም እተቐበሎ ክገልጽ እንከሎ፣ መንግስቲ እስራኤል ግና ምስ ኣሜሪካ ተላዚቡ መልሲ ከም ዝህብ ኣፍሊጡ ኣሎ። እቲ እማመ ጅሆ ተታሒዞም ካብ ዘለዉ እስራኤላውያን ሓሙሽተ ክፍትሑ ን50 መዓልታት ዝጸንሕ ስምምዕ ምቁራጽ ተኹሲ ክካየድን ዝጠልብ እዩ። ፕሬዚደንት ኢራን መስዑድ ፐጀሽኪያን ሃገሩ ንኒውክሌሳዊ መደባታ ብዝምልከት ምስ ኣሜሪካ ቀጥታዊ ዝርርብ ከም ዘይተካይድ ትማሊ 30 መጋቢት ንካቢነ ሚኒስተራት ሃገሩ ኣብ ዝሃቦ መግለጺ ኣፍሊጡ። ፕሬዚደንት ትራምፕ ኢራን ኣብ ዝቐልጠፈ ግዜ ኒውክሌሳዊ ዝርርብ ከተካይድ ድልውቲ ምስ ዘይትኸውን ወተሃደራዊ ስጉምቲ ከም ዝወስድ ምጥንቃቑ ዝፍለጥ እዩ። ብሰንኪ ተግባራት ኣሜሪካ ኣብ መንጎ ክልቲአን ሃገራት ተፈጢሩ ዘሎ ዘይምትእምማን ናብ ንቡር ምስ ዝምለስ ጥራይ እቲ ዝርርብ ከም ዝካየድ፣ ይኹን እምበር ዘይቀጥታዊ ዝርርብ እቲ ማዕጾ ክፉት ምዃኑ ፕሬዚደንት ፐዘሽኪያን ብተወሳኺ ሓቢሩ። ሚኒስተር ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ዝሓለፈ ሰሙን ኢራን ብጉዳይ ኒውክሌሳዊ መደባታ ኣብ ሓድሽ ስምምዕ ክትበጽሕ ዝካየድ ዘሎ ዲፕሎማስያዊ ጻዕርታት ምስ ዘይዕወት ኣብ ልዕሊ ኢራን ወተሃደራዊ ስጉምቲ ከም ዝውሰድ ኣጠንቂቑ ነይሩ እዩ። ኣሜሪካ ካብቲ ኣብ 2015 ዝተበጽሐ ኒውክሌሳዊ መደባት ኢራን ዝምልከት ሃገራዊ ውዕል ድሕሪ ምውጻኣ ዲፕሎማስያውን ወተሃደራዊ ምፍሕፋሕ ክልቲአን ሃገራት ዓሪጉ ምህላው እዩ ዝሕበር። ኣብ ጃፓን ምብጻሕ ንምፍጻም ትማሊ 30 መጋቢት ከተማ ቶኪዮ ዝኣተወ ጸሓፊ ምክልኻል ኣሜሪካ ፒት ሄግሰት ምስ ቀዳማይ ሚኒስተር ጃፓን ሺገሩ ኢሼባ ኣብ ዘካየዱ ርክብ ወተሃደራዊ ዝምድና ሃገራቶም ናብ ዝለዓለ ደረጃ ክብ ንምባል ኣብ ምርድዳእ በጺሖም። ጸሓፊ ምክልኻል ኣሜሪካ ፒት ሄግሰት ኣብ ዝሃቦ መግለጺ፣ ሃገሩ ምስ ጃፓን ዘለዋ ወተሃደራውን ጸጥታውን ዝምድናታት ከተደንፍዖ ምዃና ብምግላጽ፣ ኣብ ዞባ ኢንዶ ፓሲፊክ ሰላምን ጸጥታን ንምርግጋጽን ስጋት ቻይና ንምምካትን ከም እትሰርሕ ደጊሙ ኣረጋጊጹ። ጃፓን እምነ ኩርናዕ ሰላምን ድሕነትን ኢንዶ ፓሲፊክ ከም ዝኾነት ጠቒሱ ድማ፣ ምስኣ ብቐረባ ክሰርሕ ድልው ምዃኑ ኣብቲ ርክብ ኣነጺሩ ኣሎ። ኣሜሪካ ኣብ ጃፓን ንዘሎ መዓስከራታ ከተስፍሖ ምዃናን ዘመናዊ ሚሳይላት ከተዋድደሉ መደብ ከም ዘለዋን ኣብ ዝሓለፈ ቀረባ ግዜ ምሕባራ ይዝከር። ኣሜሪካ ኣብ ጃፓን ኣብ ዘሎ ዓሰርተታት መደበራታ ልዕሊ 50,000 ወተሃደራት ኣዋፊራ ከም ዘላ ዝፍለጥ እዩ። ጸሓፊ ምክልኻል ኣሜሪካ ፒት ሄግሰት ብ28 መጋቢት ኣብ ፊሊፒንስ ተመሳሳሊ ምብጻሕ ከም ዝፈጸመ ዝዝከር እዩ። ፕሬዚደንት ኣሜሪካ ዶናልድ ትራምፕ ኲናት ዩክሬን ደው ንምባል ኣብ ስምምዕ ምስ ዘይብጻሕ ኣብ ልዕሊ ሩስያ ሓድሽ ዙርያ እገዳን ተወሳኺ ቀረጽን ክውስን ከም ዝኽእል ኣጠንቂቖም። ፕሬዚደንት ትራምፕ ምስ ማዕከን ዜና NBC ኣብ ዝገበሮ ቃለ መሕተት፣ ሩስያ ኣብ ስምምዕ ምስ ዘይትበጽሕ እቲ እገዳን ቀረጽን ኣብ ዝቕጽል ወርሒ ከም ዝትግበር ኣነጺሩ። ብዘይካዚ ፕሬዚደንት ፑቲን ብዛዕባ ሕጋውነት ፕሬዚደንት ዩክሬን ቭላድሚር ዘለንስኪ ብዝሃቦ መግለጺታት ኣዝዩ ከም እተቖጥዐ ፕሬዚደንት ዶናልድ ትራምፕ ሓቢሩ። እዚ ከምዚ እንከሎ ፕሬዚደንት ዶናልድ ትራምፕ ኣብ ዝቕጽል መዓልታት ምስ ፕሬዚደንት ሩስያ ቭላድሚር ፑቲን ናይ ቴሌፎን ዝርርብ ከም ዘካይድ ኣፍሊጡ። ፕሬዚደንት ትራምፕን ፕሬዚደንት ፑቲንን ብ18 መጋቢት ኣብ ዘካየድዎ ካልኣይ ናይ ቴሌፎን ዝርርብ ኲናት ዩክሬን ብሰላማዊ መንገዲ ንምዕራፍ ክሰርሑ ከም እተሰማምዑ ዝዝከር እዩ። ዜናታት ንምዛም ቀንዲ ኣርእስተ ዜና ክደግመልኩም። ኣባላት መበል 37 ዙርያ ሃገራዊ ኣገልግሎት ወተሃደራውን ፖለቲካውን ስልጠና ሎሚ ብወግዒ ጀሚሮም። ዕዳጋ ጥሪት ማይ ድማ ኣብ ምስሳን ኣታዊታት ንግዲ ልዑል ኣበርክቶ ይገብር ከም ዘሎ ተሓቢሩ። ኣብ ንኡስ ዞባ ዒላ በርዕድ ተጠቃምነት መሰበይ ነብሰ ጾራት ኣብ ምምሕዳር ከባቢ እድርባ ዕቤት ኣርእዩ። ቻይናን ታይላንድን ዘካይድኦ ዘለዋ ሓበራዊ ልምምድ ሓይሊ ባሕሪ ንኻልኦት ብኣሉታ ከም ዘይጸሉ ገሊጸን። ሎሚ 31 መጋቢት ኣብ ደሴታዊት ሃገር ቶንጋ 7 ሬክተር ምንቅጥቃጥ ምድሪ ተኸሲቱ። ኣሜሪካን ብሪጣንያን ንግዳዊ ዝምድነአን ንምድንፋዕ ከም እተሰማምዓ ሓቢረን። ነዚ ሰዓት ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።